ወዲ ኪሮስ ምስ መሓሪ ዝገበርዎ ብርቱዕ ዕላል። ዝመፀ ቃልሲ ኢሳያስ ጨውይዎ እምበሪ ኣካይዱን ዕላሙን ከምዚ ይኮነን ነይሩ። ዝኾነ ተሓሳስባ ዋና ኣለዎ እዩ፣ ዝፅውዐሉ ኣካል ኣለዎ እዩ። ዋንነት ተረዲኻኒ። ህዝባዊ ግንባር መጀመርያ ህዝባዊ ሓይልታት ክምስረት ከሎ ኢሳያስ ኣብ መሪሕነት ድማ ኣይነበረን። ሓንሳብ መምሑር ሓወይ ኣይትሕረቕ። ዋንነት ስለ ዝበልካኒ እኮ ኢኻ ናይ ህዝባዊ ግንባር ዋንነት ስጋብ 91 ቅኑዕ እዩ ነይሩ ትብሎ ኣለኻ። ህዝባዊ ግንባር ሕረ ጽቡቕ ኣነ ብለካ ኣለኹ እኮ ዋንነት። ኣስታት 2000 ሰብ ኣብዚ ላይቭ እዚ ኣትዩ ብዙሕን ሓያል ዘረባታትን ገለ ምዝራብ ጀሚሩ ነይሩ ማለት እዩ። ስለዚ ኣብዚ ዝተለዓሉ ኢንትረስቲንግ ዝኾኑ ፖይንትታት ኣለዉ። ክሳብ መወዳእታ መደብ ምሳይ እንድሕር ደኣ ጸኒሕኩም ክንሰምዖም ኢና። ነናይ በዓልትና ከዓ ርእይቶ ክንህበሎም ኢና። ብጣዕሚ ብጣዕሚ ዝገርሙ ካብ መናእሰይ ከዓ ትጽቢት ክግበረሎም ዝኽእል ዓይነት ርእይቶታት እዮም ነይሮም ማለት እዩ። ሰናይ ምክትታል ክኾነልኩም እየ ዝምነ። ሽደን ሪኣክትስ ዋን እዩ። ሓደሽቲ ኮይንኩም ነዚ ቻነል እዚ ድሕር ደኣ ነባራት ኮይንኩም ድማ ናብዚ ናይ ሎማዓንቲ ቪድዮ ክንሰግር ኢና። ንቐጽል። ህዝባን መሬታን ክውዳእ እምበር ኣይንጉተትን ኢና። ከመይ ተልካኒ እዚ ዝመፀ ቃልሲ ኢሳያስ ጨውይዎ እምበሪ ኣካይዱን ዕላሙን ከምዚ ይኮነን ነይሩ። ኣመፃፅኡ ዋላ እቲ ቃልሲ ክምስረት ከሎ ተረዲኻኒ ብህዝባዊ ሓይልታት ይኹን ዋላ እውን እቲ ቃልሲ ምስ ተፈፀመ ኣብቲ ዝነበረ ካይዳ ተጨውዩ እምበሪ እዚ ኮነ እቲ ዕላማ ነይሩ፣ እዚ ኮነ እቲ ኣካይዳ ነይሩ። እዚኣሲ ካፒተን እንታይ ክብል ጸኒሑ? ኣሜሪካ ካፒተን ኣብዚኣ እንታይ ክብል ጸኒሑ? ሲ ንናጽነት ኤርትራ ዝቃለስ ዝነበረት ጀብሃ እዩ፣ ሻዕብያ ኣይኮነን ክብሉ ጸኒሖም። ካፒቴን ከምኡ ክብል ዝኸኣለ ንምንታይ መሲልካ? ኣነ ሕጂ ካፒቴን ተረኻ መቃለስተይ እዩ። You don't have any issue። ግን ኣብቲ ሪያሊቲ ናሬሽን እሱ ዘምፅኦ ፖለቲካ ክንዛረብ እንድሕር ኮይና ካፒቴን ብናይ ጀብሃ ሜንታሊቲ እዩ ኤርትራውነት ተረዲኻኒ ተሰርሑ ብርእሱ። ንምንታይ ተልካኒ ካብ ስድርኡ ጀሚርካ ናይ ጀብሃ ተጋደልቲ እዮም። ስለዚ ካፒቴን ንምንታይ ከም ዝተሓስብ ኖ ከምዚ እዩ ክብሎ ኣይክእልን። ንምንታይ ተልካኒ በቲ ዝዓበየሉ በቲ ናይ ፖለቲካ ኣካይዳ ብኡ እዩ ክምልሰልካ ዝኽእል። ሓደ ጀብሃ ክብለካ እዩ ወዲ ኪሮስ፣ ሓደ ከዓ ሳግም ክብለካ እዩ፣ ሓደ ከዓ ኣልእስላሚያ ክብለካ እዩ፣ ሓደ ገለ ክብለካ እዩ። እዚ ነናትና ናይ ፖለቲካ ኣይዲዮሎጂ ፍልልይ ከም ዘለና እዚ ፍሉጥ ነገር እዩ። ሕጂ ንካፒቴን ምቅዋም ካይኮነ ካፒቴን ዝዓበየሉ ናይ ፖለቲካ ናሬሽንን ወዲ ኪሮስ ዝዓበየሉን ኣነ ዝዓበኹሉ በበይኑ እዩ ብዛዕባ ኤርትራ ዘለና ኣረኣእያ። ኣብዛ ሕልፍ ዝበለት ቪድዮ ናይ ወዲ መሓሪ ዝበሃል ማለት እዩ፣ እታ ሕቶ ናይ ወዲ ኪሮስ ካፕቴን ከምዚ ኢሉ ነይሩ፣ ከምዚ ኢሉካ፣ ከምዚ ኢሉ ተዛሪቡ፣ እዚ ዓይነት ወግዕታት እንዲሱ ኢሉ ከምፆ ኢሉ ነይሩ። ግን በቃ እቲ መሓሪ ዝበሃል ከዓ ስማርት ነገር እዩ፣ ዋይዝ ነገር እዩ፣ ብኣግባቡ ገይሩ እዩ ገሊፅዎ ማለት እዩ። ስለዚ ዝኾነ ይኹን ሰብ ኣተሓሳስባ ናይቲ ዝዓበየሉ ከባብን ኢንቫይሮንመንትን ይውንን ዝብል ኣመለኻኽታ ኣብ መብዚ ንሓዝ። ስለዚ ምስቲ ቀዲሙ ዝረኸቦ ማሕበረሰብ በቲ ቀዲሙ ዝረኸቦ ዓይነት ፍልጠት ከዓ ይህነፅ። ሶ ሜይቢ እንድሕር ሓደ ሰብ ብከምዚ ዓይነት ኣተሓሳስባ ተሃኒፁ እቲ ቀፂሉ ዘሎ መጻኢ ዕድል ናይቲ ሰብ ምናልባት እውን ክልተ ዕድላት እዮም ገጥምዎ ዝኽእሉ። እቲ ሓደ ነቲ ሓሳብ ንሱ ቀይሩ ምስ ካልኦት ሰባት ክስማዕማዕ፣ እንተዘይኮይኑ ግን እቲ ሓሳብ ንሱ ቅቡል ሓሳብ እዩ ኢሉ በቲ ሓሳብ ንሱ ክሳብ መወዳእትኡ ከም ፅንሰ ሓሳብ ወሲዱ ክቃለሰሉን ክሞተሉን ዝኽእል ዕላማ ማለት እዩ። ስለዚ መሓሪ ኣብዚ ሞር ፕሮባብሊ ትኽክል ነይሩ ማለት እዩ ኣብዚ ዕላል እዚ። እስኪ ንቐፅል። እታ ቀፂላ ዘላ ግን፣ እታ ቀፂላ ዘላ ሕቶ ግን ዝኾነ ቃልሲ ይኹን ፍልስፍና በዓል ዋና ኣለዎ ዝብል እዩ። ንኣብነት ሲ ዝኾነ ኣተሓሳስባስ ዋና ኣለዎ። ሓንቲ ግዜ ሕጂ ባዕልካ ብትብሎ ዘለካ እያ ክምልሰልካ፣ ከይሓረቅካ መልሰለይ። ዝኾነ ንኣብነት ማሕበር ኣሕዋት ኣግኣዝያን ዝበሃል ኣሎ ናይ ተስፋጽዮን። ሕጂ ዝኾነ ኣተሓሳስባ ዋና ኣለዎ እዩ፣ ዝጽውዐሉ ኣካል ኣለዎ እዩ። ተረዲኻኒ? ሕጂ ናይ ሻዕብያ ኣተሓሳስባ ዋኑ ኢሳያስ እዩ። ነቲ ሓሳብ እየ ዝብለካ፣ ነቲ ሓሳብ ዋኑ ኢሳያስ እዩ። ባዕሉ ንሕናን ዕላማናን ኢሉ ዝጸሓፎ መጽሓፍ ኣለዎ። ኣስላም ኣይኮናን፣ ክርስትያን፣ መስቀላውያን ኣይኮናን፣ ኣስላም ኣይኮናን፣ ንሕናን ዕላማናን ዓወት ንሓፋሽ ኢሉ ዝጸሓፎ መጽሓፍ ኣሎ። ከይድካ ኣንብቦ። ንሕናን ዕላማናን ዝብል ጭርሖ እዩ ዝጭርሕ ነይሩ ኢሳያስ። ሕጂ እንታይ እየ ክብለካ ደልየ፣ ኣብኡ እውን ክርስትያን ኣይኮናን፣ መስቀላውያን ኣይኮናን፣ ኣስላም ኣይኮናን እውን ኢሉ ኣሎ። ሕጂ እንታይ እየ ዝብለካ፣ ነቲ ሓሳብ ዋንነት ዝስምዖ ዝነበረ ናይቲ ሓሳብ ኢሳያስ ጥራሕ እዩ። ካልእ ኣካል ኣይነበረን። ሕጂ ካልእ ኣካል ከም ዝነበረ ጌርካ ኢኻ ተምጽኦ ዘለኻ። ካልእ ኣካል እንተነይሩ፣ ንበዓል ድሩዕ ናይ ለይቲ ክዳኖም ቱታ ገይሮም ከለዉ ኣሲርዎም። ሸሪፎ ንኣብነት ንበል። ሸሪፎ ተቓሊሰ ዘምጻእክዎ ሃገር ኢሉ። ሽዑ ንሽዑ ኣሲርዎ። ሕጂ ናይቲ ሓሳብ ዋና ናይ ሻዕብያ፣ ናይቲ ህዝባዊ ግንባር ትብሎ ዘለኻ፣ ናይቲ ሻዕብያ፣ ናይቲ ሓሳብ ዋና ኢሳያስ እዩ። ዋንነት ዝስምዖ ዝነበረ ኣብታ ትካል ከኣ ኢሳያስ ጥራሕ እዩ። እስላ ዋንነት ዝስምዖ ንሱ እዩ። ካብ ሓደ ውድብ ንላዕሊ፣ በቃ ካብ ህዝባዊ ግንባር ወፃኢ ካልእ ውድብ ኣሎ እንተኢልካስ ኣብ ሰማይ ኬድካ ክትደልዮ ኣለካ እዩ ዝብለካ። በቃ ናይታ ህዝባዊ ግንባር ትብል ኣተሓሳስባ ዋንነት ዝስምዖ ዝነበረ ናይቲ ኣተሓሳስባ ኢሳያስ እዩ። ኢሳያስ እዩ ከዓ ዝፅውዐሉ። ከምኡ እንተዘይኮን ቀደም ምቐተልዎ ነይሮም። ሒዞምዎ ጫምኡ ውፅኦምሉ ዶ ገለ በሃል ምሽ? ግን ኣገዳሲ እዩ። እቲ ሓሳብ ዋንኡ እሱ እዩ። ከምዛ ናይ ተስፋጤን ማሕበር ኣሕዋት ኣግኣዝያን ተስፋጤን ተሞይቱስ ፈሪሳ እያ የላን። ኣብቂዓ ኣላ። ብትን ክትብል እያ። ንተስፋጤን ሲ ይብለካ ኣለኹ። ተሞይቱ ሎሚ ሓዲሩ እታ ማሕበር ኣሕዋት ኣግኣዝያን ትብል ክትብተን እያ። ልክዕ ከምኣ ጌርካ ረእያ ነታ ሻዕብያ። ኢሳያስ ተዘይህልሲ እታ ሻዕብያ እውን ክትብተን እያ። እሱ እዩ ብዋንነት ዝስምዖ ዝነበረ ብለካ ኣለኹ። ሕጂ ኣነ ከም ሓሳብ እዩ፣ ሓሳብ ሒዙ ተበጊሱ ፕሬዚዳንት ኢሳያስ፣ ዳሕራይ ከዓ መቃለሲ ነጥቢ ቀይርዎ እቲ ሓሳቡ። ዋና ናይቲ ሓሳብ ኮይኑ ጸብለልታ ርእዩ ተዓዊትሉ እቲ ቃልሲ ኣብ ልቢ ብዙሓት ኣስፊርዎ ዝብል ኩሉ ሰብ ዝስማዕማዓሉ ሓሳብ እዩ። ማለት እዚ ኣይኮነን ኢሉ ዝማጎት ወይ ከዓ ዝካታዕ ሰብ ኣሎ ኢለ ኣይግምትን እየ ማለት እዩ። እታ ሕጂ ንዓይ ንእሽትለይ ክተደንፅወኒ ትኽእል እንታይ እዩ? ንእሽትለይ ማሕበራት ወይ ከዓ ውዳበታት ከምዚ ናይ ቃልሲ ምትእኽኻባት ሲ ኣብ ልቢ ብዙሓት ኣይሰረፃን። ስለዚ ዋንአን ሓደ ሰብ እዩ ኢልካ ተገለፅካየን ሜይቢ ሕጂ ንኣብነት ናተይ ኣተሓሳስባ ወይ ንእሽትለይ ሒዘ ናይ ዝመፃኹ ዝኾነ ይኹን ኣይዲዮሎጂ ኣተሓሳስባ ንእሽትለይ ክኸውን ይኽእል። ስለዚ ዋና ኣለዎ ኢልኩም ንዓይ ክተቕምጡኒ ትኽእሉ ኢኹም ማለት እዩ። ኣብ ልቢ ብዙሓት ዝሰፈረ ብዙሕ ሰብ ካድር ዝኾነሉ ብዙሕ ሰብ ብኣዋጅን ብሕገ መንግስትን ብዝተፈላለዩ ነገራት ከጽድቆ ፈተነ ዝገበረ ሓደ ዝኾነ ይኹን ሓሳብ ግን እከለ ጥራሕ ሒዝዎ ዝመፀ ሓሳብ እዩ ዝብል ኣተሓሳስባ ኣነ የብለይን። ምክንያቱ ምናልባት ኣመንጫዊ ናይቲ ሓሳብ እዩ ተኾይኑ እቲ ዘረባ ንሱ እዩ። ግን ንሱ ምስ ሞተስ ይቕፅል ዶ ኣተሓሳስባ ናይ ሓደ ሰብ ኣይቕፅልን እንድሕር ደኣ ተኢልና፣ ንኣብነት እኳስ ብዛዕባ ቀዳማይ ሚኒስትር ኢትዮጵያ ነበር መለስ ዜናዊ ማለት እዩ፣ ቅድሚ ሕጂ ብህይወት እንተሎ ዝዛረቦም ዝነበረ መልእኽትታት ይኹኑ ኣተሓሳስባታት ምስቲ ሕጂ ዘሎ ዝቐፀለ ስርዓት ህወሓት ይኹን ምስቲ ዝተፈላለዩ ናይ ሊበራል ዲሞክራሲ ወይ ከዓ ወያናይ ዲሞክራሲ ገለ ዝበሃሉ ዓይነት ኣካይዳታት ምስኣቶም ዝኸይድን ዝሰማማዕን ሓሳብ እዩ፣ እቲ ናቱ ሓሳብ ማለት እዩ። ክሳብ ሕጂ ከዓ ሓደ ሓደ ሰባት በዚ ሓሳብ እዚ ኣፀቢቖም ተቓንዮም ሲ መወዳእታ እቲ ሓሳብ ንሱ እዩ ትኽክል ኢሎም ንባዕላቶም እውን ሓሳቦም ገይሮሞም ዝቐፀሉ እዩ። ስለዚ ሓሳብ ይምንጩ እምበር ዋንነቱ ንእከለ እዩ ትብሎ ነገር የብሉን። ስለዚ ሓሳብ እንድሕር ደኣ ሃኒፅዎ ኮይኑ እቲ ህዝባዊ ግንባር እቲ ሓሳብ ንሱ ከፅንዑ ዝኽእሉ ካልኦት ተምሃሮ ሰባት ክህልዉ እዮም ወይ ከዓ ክመፁ እዮም፣ ክስልጥኑ እዮም። ኣብ ትሕቲኡ ኮይኖም ናይ ባዕላቶም ሓሳብ ተወሲኾምሉ ፅቡቕ እዩ፣ እንተዘይወሲኾምሉ እውን በቲ ዝነበረ ገይሮም ከካይድዎ እዮም። እዚ ናተይ ኣመለኻኽታ እዩ። ምናልባት ኣብ ኣናእሽትለይ ከም ዘልበልካየን ማሕበር ኣሕዋት ኣጋዝያን ገለገለ ዝበላ ሓደ ሰብ ገለ ሰለስተ ሰብ ዘለዎን ኣባላት ተኮይነን ከኺዳ ይኾና። እስኪ መሓሪ እታ ክምልስ እዩ እዚ ጉዳይ። ኣነ ሕጂ ወዲ ኪሮስ፣ ክልተ ነገር ሓዋዊስካ እንዲኻ ተዛሪብካ። ቅድሚ 91 ዝነበረ ኩነታት ተረዲኻኒ፣ ዳሕራይ ኣብ 94 ይግደፍ ምስ መፀን ክልቲኡ ነገራት ተጋጭዎ ነርካ። ዋንነት ተረዲኻኒ፣ ህዝባዊ ግንባር መጀመርያ ህዝባዊ ሓይልታት ክምስረት ከሎ ኢሳያስ ኣብ መሪሕነት ድማ ኣይነበረን። ኣብቶም ህዝባዊ ሓይልታት ኣብ ዓላ ክምስረት ከሎ እታ ውድብ ገና ካብ ጀብሃ ተፈንጪላ ተረዲኻኒ፣ በዓል ኣብርሃም ተወልደ ኣብ ዓላ ክመፁ ከለዉ ኢሳያስ ኣይነበረን፣ ኣብ ታሕቲ እዩ ነይሩ። እንታይ እዩ መርትዖ ኣለካ ኢሳያስ ከም ዘይነበረ? ከም ዘይነበረ ባዕሉ እውን ይዛረብ እዩ። ብድሕሪት እዮም መፂኡ በዓል ኢሳያስ። እንታይ መወከሲኻ? ኦኬ፣ መወከሲ በዓል ኣብርሃም ተወልደ ሲ፣ ኣብርሃም ተወልደ ዓርኩ ከም ዝነበረ፣ ኣብርሃም ምስ ሞተ እውን ንወዱ ኣብርሃም ኢሉ ከም ዘውፀሉ። ፅናዕ እንዶ ሕራይ እንታይ መርትዖ ኣለካ? ንዕኡን ከብርሃልካ፣ ንዕኡን ከብርሃልካ። እሺ፣ ኣብርሃም ተወልደ መጀመርያ ካብ ጀብሃ ተፈንጭሉ ኣይኮነን ወፂኡ። እቲ ታሪክ ኩሎም እዚኦም ተጋደልቲ ዝዛረብዎ እዮም። ስምዓዮም፣ እዚኦም ነባራት ተጋደልቲ። ኣብርሃም ተወልደ ንኸበሳ ክመፅእ ከሎ ተረዲኻኒ፣ ሰባት ንኽጉስጉስ፣ ሰባት ንኸሰልፍ እዩ ካብ ጀብሃ ተሰዲዱ ንኸበሳ መፂኡ። ብድሕሪኡ ግን ዝተገበረ ኣኼባ ተረዲኻኒ ምብታና ስለ ዝመፀ እንታይ ኮይኑ? በዓል ኢሳያስ ኣብ ዘለኻዮ ፅናሕ፣ በቃ ከምዚ ዓይነት ሓደጋታት ኣጋጢምና እዩ ኢሎም መልእኽቲ ምስ ሰደድሉ ተረዲኻኒ፣ ምስ ሸውዓተ ርእሱ ኣብኡ ፀኒሕዎ። በዓል ኢሳያስ ካብ ሽዑ እዮም መፂኦም። እምበሪ ኣብርሃም ተወልደ ካብ ጀብሃ ፋሕብትን እኮ ተብሎ ኣለኻ። ስጋብ 91 ኣብርሃም ተወልደ ነይሩ ድዩ? በዓልኻ ኖ፣ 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 ስጋብ 91 መሓሪ፣ ኣነ ብዙሕ 600 ሰብ ይሰምዓካ ኣሎ። ሰንዚ በዓልኻ ኣንታ ስጋብ 91 ሲ ሓንሳብ መምሑር ሓወይ ኣይትሕረቕ። ዋንነት ስለ ዝበልካኒ እኮ ኢኻ ናይ ህዝባዊ እሞ ግንባር ዋንነት ስጋብ 91 ቅኑዕ እዩ ነይሩ ትብሎ ኣለኻ። ህዝባዊ ግንባር ሲ ሕረ ስጋብ ፅቡቕ። ኣነ 91 ብለካ ኣለኹ እኮ ዋንነት ሲ ብኢሳያስ ውሳነ ጥራይ ኣይኮነን። ስጋብ 73 90 ህላው ዋንነቱ ረጋጊፁ እንዲ ኢሳያስ 73። ኣብ 73 እኮ ህላውነቱ እኮ ረጋጊፁ እኮ ኢሳያስ። ኣብ 73 ዓመተ ምህረት ህላውነቱ ኣረጋጊፁ መሪሕነት እውን ተዋሂብዎ። ምናልባት እውን ኣተሓሳስባታቱ ምስቶም ካልኦት ሰባት ብዘስማዕማዕ መልክዑ ተቓንዩ መንታን ክኸይድ ሓደ ዝኾነ መምርሒ ቅዋም ወይ ከዓ ዝኾነ ነገር እንድሕር ደኣ ኣውፂኦም ማለት እዩ፣ ሕገ ደንቢ፣ ሩል ሬጉሌሽን ገለ ተውፂኦም ነቲ ሕጊ ንሱ ኣጠናኺሩ ዝመርሕን ብኣግባቡ ክመርሕ ዝኽእልን ሰብ ኢሎም ክሸምዎ ይኽእሉ እዮም። ወይ ከዓ ሃለዋት እውን ክረጋግፅ ይኽእል እዩ። ዋንነቱ ብኸመይ እዩ ዘረጋግፆ? ናተይ ሕጂ ሕቶ ኮይኑ ንዘሎ ነቲ ሓሳብ እዚ ንሱ ጥራሕ እዩ ዝውንና። ካልኦት ሰባት እዚ ዋንነት የብሎምን። ንሱ እንድሕር ጠፊኡ ንኣብነት በቃ እቲ ሓሳብ ሞይታ ገለ ዝብል ኣመለኻኽታ፣ ኣነ እውን ብወገነይ ንእሽትለይ ኣይበርሀትለይን ማለት። ስለዚ ከብርሀለይ ዝኽእል ሰብ ተሊኡ ኣብ ኮሜንት ብኣግባቡ ክትፅሕፉለይ እንዲኹም። ሓሳብ እዚ ይምንጩ ካብ ዝኾነ ሰብ፣ ድሓር ከዓ ካልኦት ርእስታት ይቕበልዎ። ሲሚላር ዝኾነ ኣፊኒቲ ወይ ከዓ ነቲ ሓሳብ ንሱ ተቐባልነትን ፍቕርን ዘለዎም ነቲ ሓሳብ ንሱ ዝንባለ ዘርኣዩ ሰባት ምስኡ እኮ እዮም ናብኡ ዘዘንበሉ ማለት እዩ። ናብቲ ሓሳብ ንሱ ይኣትዉ፣ ይፅንበሩ ከዓ መቃለሲ ነጥብና እዩ ሓሳብና ኢሎም ከዓ ነቲ ሓሳብ ንሱ ዓዲጎም ናብ ዕዳጋ ይወርዱ፣ ናብ ህዝቢ ይቐርብሉ፣ ገለገለ እዩ እዛ ወግዒ። ስለዚ ንቕፅላ ኢና። ዋንነቱ ናይቲ ትካል ዋንነት 73 ይረጋጊፅዎ ኢሳያስ። መራሒ ስለ ናይታ ሻዕብያ። ሓንሳብ እሞ እቲ ውድብ ተረዲኻኒ፣ ኣባላት ሽማግለ ነይሩ፣ ፈፀምቲ ነይሮሞ፣ ኩሉ ነገራት ነይሩ እቲ ውድብ። ብሓደ ሰብ መምርሒ ጥራይ ኣይኮነን ዝኸይድ ነይሩ። ዝኾነ ሓሳብ ተመፅኡ፣ እቲ ሓሳብ ኢሳያስ ኣይኮነን ዘምፅኦ። ምናልባት ነቲ ሓሳብ ተረዲኻኒ ተቐባልነት እንድሕር ረኺቡ ከፈፅሞ ክእል እምበሪ፣ ሓሳብ ካብ ብዙሕ ቦታታት ዝመፅእ ነይሩ። ኢሳያስ ጥራይ ኣይኮነን ሓሲቡ ዘምፅኦ። ብዛዕባ ሪፈረንደም ሕጂ ተረዲኻኒ ከመይ ከም ዝተፈፀመ ትፈልጥ ዶ ታሪኽ ናይ ሪፈረንደም? ንሱ 94፣ እሱ 93 ተፈፀመ። ኣነ ዝብለካ ኣብታ ዋንነት ተዛረብ። ህዝባዊ ግንባርስ ናይ መን እያ? ኣብኣ ንዛረብ። እቲ ሓሳብ ዋንኡ መን እዩ? ዋንነት ዝስምዖ ኣብታ ህዝባዊ ግንባር ከኣ መን እዩ? ኣብኣ ንዛረብ። ምኽንያቱ ተጨውዩ ትብሎ ኣለኻ። ናበይ እዩ ተጨውዩ? ነታ ተጨውየ ትብል ዘላ ኣነ ክፈልጥ ደልየ። ናበይ እዩ ተጨውዩ? ኣብ በረኻ ኢሳያስ ሲ ክንደይ ዓመት መሪሕዎ ኣሎ ንህዝባዊ ግንባር? ሕጂ ናይ ወዲ ኪሮስ ኣተሓሳስባ ኣብዚ በሪሃትለይ ኣላ ማለት እዩ። ክትርድአኒ ዝኸኣለት ተጨውዩ እንድሕር ኮይኑ ሲ ሓደ ነገር ተጨውዩ ትብሎ ተሊኻ ኮይንካ ዘይውነን እንድሕር ኮይኑ ብኸመይ ዓይነት ክጭወ ይኽእል? መን ከ እዩ ነይርዎ በዓል ዋንኡ? ድሓር ከኣ ንምንታይ መን ከጨውይዎ፣ ንምንታይ ከተወሲዱ፣ መን ከወሲድዎ ዝብል ሕቶታት ስለ ዘልዕል ዘሎ እዩ ከምዚ ኢሉ ዝዛረቦ ዘሎ። ሕጂ ግቡእ መልሲ ክህቦ ድዩ ኣይክምልሰሉን ክንርኢ ኢና። ንቐጽል ከኣ እስኪ። ድሕሪ 91 ግደፎ። ካብ 73 ህላውነቱ ረጋጊጹ ስጋብ ሕጂ መርሐካ ኣሎ። 60 ዓመት ኢሳያስ ኣብ መሪሕነት ኣሎ። ኣብቲ ትካል ናይ ህዝባዊ ግንባር 60 ዓመት ገይሩ ኣሎ ኢሳያስ ኣብ መሪሕነት። እሞ እሱ እኮ እዩ ዝብለካ ዘለኹ። ዋንኡ ኮይኑ ኣሎ ንህዝባዊ ግንባር። 60 ዓመት ዋንኡ ንህዝባዊ ግንባር ከ ኢሳያስ ይብለካ ኣሎ። ህዝባዊ ግንባር ተረዲኻኒ ብህዝብን ብመንግስትን በቲ ውድብ ተረዲኻኒ ኣብ 93 ተፋንዩ ህዝባዊ ግንባር ግደፎ ረሳዓዮ ኢሎም እዮም። ካብ ሕጂ እንድሕር መንግስትነት ስለ ዝተኸልና እቲ መንግስትነት ካ ዝመርሖ ሓደ ውድብ እዩ። እቲ ውድብ ካ ህግደፍ ዝበሃል ውድብ እዩ ዝመርሕ ኢሎም ተረዲኻኒ ነብሶም ኣላልዮምና እዮም። ህዝባዊ ግንባር ኣፋንዮሞ። መሓሪ ሎማዓንቲ ፊልሞ ተቐይርካዮ ሽንካ ስታይ ለውጢ ኣለዎ። ስለዚ ናይ መወዳእታ ናይ ወዲ ኪሮስ ሕቶ ሽሞም እዮም ቀይሮም እምበር ኣይተፋነውን እዮም። ሽሞም ቀይሮም ብኻሊእ መልክዑ ሪኮግኒሽን ተቐቢሎም እዮም መፂኦምና ዝብል መልእኽቲ እዩ ሒዙ ማለት እዩ። ካብዚ ክልተ ኣወይ ክትዕ ወይ ከዓ ምይይጥ ናይ ሎማዓንቲ ዝረኣናዮ ሓሳብ እንታይ እዩ? ሓደ ተደማሚፅካ ፍረ ዘለዎ ነገር ንምዝራብ ምፍታን እዩ። ብጣዕሚ ደስ ዝብል ማለት እዩ። ስለዚ እዚ ከዓ ብልሒ ዝተመልኦ ምናልባት እውን ምሁራዊ ዝኾነ ኣካይዳ እዩ። ብጣዕሚ ደስ በሃሊ እዩ ማለት እዩ። እቲ መበል ካልኣይ ዝረኣናዮ ሓሳብ ግን እቶም ሓሳባት ከይወፃኻ ካብቲ ቴማ ወይ ከዓ ካብቲ መልእኽቲ ዝምብል እንተይበልካ ንፁር ዝኾነ ሓንቲ መስመር ዘላታ ዘረባ ሒዝካ መፂኻ ክሳብ መወዳእታ ክሳብ ትውዳእ ብዛዕባ እታ ጉዳይ ንሳ ምዝራብን ምክታዕን እዩ። ቀዳማይ ክፋል እዚ እንድዩ። ካልኣይ ክፋሉ ብጣዕሚ ብጣዕሚ ብዝገርም መልክዑ እዮም ቀፂሎሞ። ንሱ ከዓ ናብ ጉዳይ ትግራይ እውን ይኣቱ እዩ። ኣነ እውን ፅቡቕ መልሲ ክምልሰሉ ዝኽእል ዓይነት ትሕዝቶ እዩ ዘሎ ማለት እዩ። ኣብቲ ካልኣይ ክፋል ናብኡ ከብለኩም እየ። ክሳብ ሽዑ ግን እንድሕር ደኣ ደስ ኢልኩም እቲ ሓሳባቶም ወይ ከዓ እንድሕር ደኣ ፅቡቕ ነይሩ እቲ መደብ እዚ ቀፅሎ ትብሉ ኮይንኩም ርእይቶታትኩም ፀሓፉ ኢኹም። ልዋም ቅነ ክኾነልኩም እየ ዝምነ። ሰናይ ግዘ። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።